እሺ ቤተሰብ መጀመሪያ እንኳዕ ናብ ዒላማ ቲቪ ቻናል በሰላም መጻኹም ኩሉ ይፈቱ ማለት እዩ። በመቀጻል ላይክ እና ሰብስክራይብ ምግባር ኣይትረስዑ። ናይ ደሞ ዓንቲ ቱቶርና ማለት እዩ ሳሜሽን ኦፍ ቱ ናምበርስ ኢን ሲ ፕላስ ፕላስ ኢና ንርኢ ማለት እዩ። ማለተይ ድምር ክልተ ቁጽርታትን ልዕሊኡን ዝኾኑ ብሲ ፕላስ ፕላስ ፕሮግራም ተጠቅምና ከመይ ንሰርሕ ዝብል ማለት እዩ። እዚኣ ናኸ ድማ ሜን ቨኒ ማለት እዩ ክሊክ ንገብራ ኣብዚኣ ና ፕሮጀክት ፕሮጀክት ሲ ፕላስ ፕላስ ኤክስኪዩት ብለ ማለት እዩ። እዚኣ ከነሉ ኩሽና ማለት እዩ ፋይል ኔምና ለምሳሌ ሳም ዋን ተለይ ለምሳሌ ሲፒፒ ኩሉ ሻዕ ሲ ፕላስ ፕላስ ፋይል ኔምና ኩሉ ግዜ ፋይል ኔም ዶት ሲፒፒ ናንብል ማለት እዩ። እዚኣ ክሬት ፕሮግራሙ እሺ ዚስ ዊንዶ እሺ እዚ ቀድም ሕዝና ሳምፕል እንግሊዝ ማለት እዩ ኮንትሮል ፕላስ ኤ እና ዲሊት ማለት ወጥፎ ማለት ኣብዚ ኸዚ ናይ ሲ ፕላስ ፕላስ ሲንቴክስ ማለት እዩ ኢንክሉድ እሺ አንግ ብራኬት ኤስትሪም እሺ ኢንተር ዩዚንግ ኔም ስፔስ ኢንተር ኢንትሜን እሺ ከኦካሊፕተስ ተሓፍትሞ እዚ ክልተ ቁጥርታት እንሰርሕ ማለት እዩ። እዚ ዲክላሬሽን ገጥማት ኢንተጀር እዮም ነምበር ንብሎ ለምሳሌ ኢንት ኤ ኮማ ቢ ማለት እዩ። እዚኦም ክልተ ቁጽሪ ማለት እዩ። ክልተ ቁጽሪ ድመር ኣለውና ኤ እና ቢ ዝበሃሉ ማለት እዩ። ቫሪያብል ካብኡ ሳም ድምረና እዚኦም ማለት እዩ። ሳም ከዓ ኩሉ ግዜ ዲክላሬሽን ገበኛ እና እዚ ኢንት ኢልና ሳም ማለት እዩ። ሳም ቫልዩ ኦፍ ሳም ከዓ ስታርቲንግ ፍሮም 0 እና ዲክላር ንገብር ሞ እንሻው እዚ ከዓ ሳም እዚ ኢኳልስ ቱ ኤ ፕላስ ቢ ማለት እዩ። እዚ ሲአውት ሳም እንድልተልናዮ ማለት እዩ መፀና ድምር ናይ ክልቲኦም ቁጽርታት መጽ ኣብዚ ግን ቫልዩ ንቕምጥ ማለት እዩ። ኣብዚ ለምሳሌ ኤ ኢኳልስ ቱ 4500 ሞ ቢ ኢኳልስ ቱ 6500 እሺ ስለዚ እሺ ኣብዚ ሳም ኮቴሽን ማርክ ኢለ ሳም ኦፍ ቱ ናምበር ሳም ኦፍ ናምበር is quotation mark sum ከዓ ኣብዚ a plus b ደግሞ እንዲል ወይ ከዓ ኮመንት ኮንፈርም ማለት ነው። ሰው ሪተርን 0 ማለት ሪተርን 0 እሺ ከዘራ ንጎረሞ ኣብዚ ኢንት ማለት ዲክላሬሽን እዚ ማለት እዩ። ኢንት ማለት ባይዚ መትሐዚ ማለት እዩ። መትሐዚ እና ቢ ዝበሃል ቫሪያብል ሓዘለለ እዩ ማለት እዩ። ካብኡ ሳም ከዓ ዜሮ ሳም ምንም ነገር አይኖረ ማለት እዩ። ሳም ዝብል እውን ዲክላሬሽን ገለ ኣለኹ ማለት ካብኡ ቫልዩ ኦፍ ኤ ኣቕሚጥ ኣለኹ ቫልዩ ኦፍ ቢ ኣቕሚጥ ኣለኹ ካብኡ ሳም ዚኳልስ ኤ ፕላስ ቢ ሲአውት ሳም ኦፍ ዘ ናምበር ኢዝ ኤ ፕላስ ቢ ገኘኹ ማለት ካብኡ ሪተርን 0 ከዚ እዚኣ ኸድና ራን ማለት እዩ። እዚኣ ራን እሺ ስታርት ራን ኮንፊግሬሽን ገብርና እሺ ያለው ንገራሙ ሳም ኦፍ ዘ ናምበር ኢዝ 11,000 ማለት 11,000 ኣብዚኣ
sum of the numbers እዚሁን ቁፅር እንተዚ ክስኸልኩሞ ካሊእ c is equals to 550 ኢለ ለምሳሌ d is equals to 360 እሺ ሴሚኮሎን ተይለ ማለት ነው። እዚያ ከዓውዚ f is equals to c plus d ኢለ ማለት ነው። ከዓውዚ ተክሉ ከደ ቀብልኩም አሳምቱ ማለት ነው። ካልኦት ቁፅራት ከዓ ክልተ ክድመት ኢለ ሳምቱ is equals to a plus b ማለት ነው። ኣብዚኣ ግን ተከጋገራኝ እንሳምቱ ማለት ነው። ክፈልጠለይ መስቲ ማለት ነው። sum 2 is equals to 0 ኢለ ማለት ነው። ሶሪ ኣብዚ ኢንት ክኒኦ ኢንት ማለት ነው። sum equals c plus d ማለት ነው። እዚኣ ኸይደ ገዛ እዚኣ ኣብ ኒው ላይን እስክ መፀለይ ማለት ነው። ኮቴሽን ማርክ ኢለ ኢንድ ኤን እሺ ካው እዚኣ እውን ሲአውት እሺ ሲአውት ኢንተር is the sum of the number እሺ ተጣይመ ማለት ነው። እዚኣ ግን ተክለኝ እንቱ እዚኣ ሰምሽን ነምበር 2 ማሰም ኦፍ ዘ ነምበር ኢዝ ኢቴሊያ ማለት ነው። ጣት መጸለይ ራን ከገብራ ሞ ራን እሺ ፌልድ ኒ ማለት ነው። ታገሮዚ እሺ Steve was not declared in this scope ያ እዚኣ ተክለኝ እንሽኩም እሺ እዚኣ እውን ኢንት ማለት ዲክላር ኮንኦ ማለት ግድን እሺ ከዚ አውት ሲኖርሞ ሀገራን ክልቆይ ግራም ኮንፊግሬሽን ገባለሁ ሳይሆን ሀጂ ነጽናለሁ ማለት ነው። this sum of the number is አተታለሽ ማለት ነው። ዘመን በخلይ ከዓ sum of the number is 50 ማለት ነው። 50 ክድመር 360 ማለት ነው። ስለዚህ ኣብ C++ ከም ዚገና ቁፅርታት sum of the numbers ንስራሕ ንኽእልና ማለት ነው። ስለዚህ ማዕድ ፕሮግራም እዚ ያክል ኣጻል ፕሮግራም እስካብ ንረኸብ ዳሕን ጽንሑ ላይክ እና ሰብስክራይብ ኣይትርስዑ። ቻው